ሰለስተን ዓመተ ምህረት ሃገር ዱባይ ንህንጸት ደሴት ዓለም ዕላው ገበረቶ እዚ ኣብ ካርታ ዓለም ዝተመርኮሰ ሰብ ዝሰርሑ ናይ ሓሶት ደሴት ንዝተፈላለዩ መንበሪ ቤታት ሬስቶራንታት ሆቴላትን ካልኦት መሰናግዒ ማዕከላትን ዘጠቃልል ዓቢ ማልቲ ቢልዮን ፕሮጀክት እዩ እንተኾነ ግን ሎሚ ድሕሪ 20 ዓመታት ናይ መፈጸምታ ህንጸት ዝን ደሴታት ዝኾነ ነገር ኣይተስራሓሉን ዘሎ ስለምንታይ መጀመርታ ናይ 2000 ዓመተ ምህረት ወነንቲ ሪል ስቴት ኣብ ገማገም ባሕር ዱባይ አርቲፊሻል መሬት ወይ ገምገም ባሕር ንኽሰርሑ ዕድል ተፈጥሮሎም እዚ ነገር ኣብ ኢማራት ከም ዘይቋርጽ ፕሮጀክት ተወሲድ ድማ ክስራሕሉ ጀመረ ኣብቲ ግዜቲ ሃገር ዱባይ ዝያዳ በጻሕትን ምርካብን ተወሳኺ መዘናግዒ ቦታን ማህብን ገማገም ባሕራ ከተስፍሕ ጀሚራ ነበረት ስለዝኾነ ናሓደ ናኪል ፕሮፐርቲ ዝተባሃለ ብመንግስቲ ዱባይ ዝውነን ናይ ሪል ስቴት ካምፓኒ ነቲ ኣከባቢ መስሕብ ቱሪዝም ንኽገብሮ ሓደ ዓቢ ስራሕ ተዋህቦ بدحر زي تتكال زمصو حساب ابت ገማገም ባሕሪ ብምስሊ ገረብ ተምሪ ሰለስተ ሰብ ዝሰርሑ አርቲፊሻል ደሴታት ንምስራሕ ዝብል حساب ነበረ ንሳተን ድማ ፓልም ጁሜራ ፓልም ጀበል አሊ ኮሙን ፓልም ዴራ ይባሃላ ብተወሳኺ ድሕሪ ገለ እዋናት ደ ወርልድ ማለት ደሴት ዓለሙን ተወሰኸተን በዘይ ዓቀቡ ኣካየት ናይዚ ፕሮጀክት ደሴት ዓለሙን ካብ ዘላቱ ንኽዕቢዋ ወሰኑ The Universe ብምባል ድማ ነቲ ፕሮጀክት ምስሊ ካርታ ዓለም ጥራይ ዘይኮነስ እንኮላይ ንምስሊ ፀሓይ ወርሒ ፕላኔታት ሚልኪ ዌይን ጋላክሲን ከም ዘጠቃልል ጌርካ ንምስራሕ ተወሰነ እንተኾነ ግን ሕጂ እውን ሓደ ተወሳኺ ሓሳብ ኣምፁ ኣብ ጎኒ ፓልም ጀበል አሊ ሓደ ቅርፂ ወርሕን ኮኸብን ዘለዎ ተወሳኺ ደሴት ንምስራሕ ዝብል ሓሳብ The Dubai Waterfront ብምባል ድማ ሰየሙ እዛ ደሴት ንክልተ ዕላማ ተባሂላ ተሰሪሓ ቀዳማይ ንእምነቶም ኣብ ግምት ምእታው ብቅርጽ ወርሕን ኮኸብን ክትስራሕን ከላ ካልኣይ ድማ ንፓልም ጀበል አሊ ካብ መብዑጋግን ዘየድሊ ሓደጋታትን ምክልኻል ተባሂሉ እዩ ቅርጽ ወርሒ ከም ትሕዝ ተገይሩ በዚ መሰረት እዚ ፕሮጀክት ብደረጃ ዓለም እቲ ዝዓበየ አርቲፊሻል ወይ ሰብ ዝሰርሖ ህንጸት ክኸውን ክበቂዕ እዩ እዚ ህንጸት ተግባራዊ እንተዳ ኮይኑ መላእ ገማገም ባሕሪ ሃገር ዱባይ ናብ ከተማታት ዝቕይር ኮይኑ ብሓደ ወገን ምስ አቡዳቢ በቲ ሓደ ወገን ድማ ምሻራ በቀጣ ንኽትራኸብ ክኽእላ እዩ ብድሕሪ እዚ ምዘን ሃገራት እትገብሮ ንግዳዊ ልውውጥ ክቕልልን በዛሕቲ ካብዘን ሃገራት ድማ ብዝተዓጻጸፈ መልክዕ ክዓቢ ከም ዝኽእልን ይእመን እዚ ድማ ነታ ቁጠባ ብካብ ነዳዲ እትረክቦ እቶት ጥራይ ትማሕደር ሃገር ተወሳኺ እቶት ንኽትረክብ ዝሕግዝን ካብ ጽግዕተኛነት ናይ ነዳዲ ጥራይ ምዃን ዘናግፍን ብምዃኑ እዮም ነዚ ፕሮጀክት ኣብ መፈጸምቱ ንምብጻሕ ኣበርቲዖም ክሰርሑ ዝጀመሩ ካብዚ ብምቕጻል ነዚ ግዙፍ ፕሮጀክት እንታይ ከም ዘጋጠሞ ንምልከት ኣብ 2001 ዓመተ ምህረት ትካል ናኪል ፕሮፐርቲ ንፓልም ጁሜራ ካህንጽ ጀመረ እዚ ፕሮጀክት ንበይኑ ንነውሓቱ ገማገም ባሕሪ ናይ ሃገር ዱባይ ብዕፅፊ ስዕቢ ነበረ ኣብ 2006 ዓመተ ምህረት ድማ ታሕቲ ቅርጽ ናይታ ደሴት ተሰሪሑ ተወድአ ካብዚ ቀፂሎም ኣብቲ ብቅርጽ ጨናፍር ተኽሊ ተምሪ ዝተሰርሐ ክፋል ናይታ ደሴት ግላዊ መንበሪ ቤታት ክህነጹ እንከለዉ ኣብቲ ብዙርያ ከቢብዋ ዝርከብ መሬት ድማ ዓበይቲ ዘመናውያን ሆቴላት ክሃንጹ ጀመሩ እዛ ደሴት ኣብ መስርሕን ከላ ድማ ነተን ካልኦት ደሴታት እውን ቅርጽን ክትሕዝዎን ጀመሩ ኣብ ወርሒ መስከረም ናይ ዓመት 2008 ድማ ኣብ ፓልም ጁሜራ ተደኪና ትርከብ አትላንቲስ ሆቴል ብምዕሩግ ኣገባብ ተመሪቓ ብወግዒ ንኣገልግሎት ድልውቲ ኮነት Just last week, Dubai spent $20 million for a party to open the Atlantis Hotel. Called Atlantis Rising. The headline was Dubai parties as the rest of the world reels from the economic crisis. እንተኾነ ግን ዱባይ ንዝጀመረቶ ግዙፍ ፕሮጀክት ኣብ መፈጸምቱ ከይብፅሕቶን ከላ በቲ ኣብቲ እዋን ዘጋጠመ ዓለም ለኻዊ ፋይናንሳዊ ቀውሲ ተጸልወት ዋጋ መሬትን ህንጻታትን ባይታ ስለ ዘበጠ ድማ መስርሕ ህንጸት ፓልም ጀበል አሊ ንግዚኡ ደው በለ Dubai has been hit by the global financial crisis, especially in real estate. Mega projects like the artificial island off the coast are in danger of collapse. Many construction sites have shut down.
ኣብ 2011 ዓመተ ምህረት ድማ ትካል ናይኪል ነቶም ገንዘቦም ኣፊሮም ዝነበሩ ሰብ ሃብቲ ገንዘቦም ንክመልሰሎም ተስማምዐ። እዛ ኣብ ባሕርን 7 ኪሎሜትር ወይ 4.3 ማይልስ እትዝርጋሕ ናይ ሕውፃ ደሴት ብዘላቶ ኣብ መፈጸምታ ከይበጽሐት ተረሲዓ ተረፈት። እዛ ደሴት ኣብ ጥቓ ወደብ ጀበል ኣሊ ተደኪና ትርከብ ኮይና እቲ ንዓኣ ተኸቲሉ ክስራሕ ተሓሲቡ ዝነበረ ምስ ኣቡዳቢ ዘራኽብ ከተማ እውን ሓሳብ ጥራይ ኮይኑ ተረፈ። እቲ ነዛ ደሴት ክከላኸላ ተባሂሉ ዝተሓስበ ናይ ሕውፃ ደሴት ዱባይ ዋተር ፍሮንት ድማ ተባሕጊጉ ክኸይድ ጀመረ። ደሴት ፓልምዴራ እውን እንተኾነ ተመሳሳሊ ዕጫ ክጋጥማ ጀመረ። እዛ ደሴት እውን ልክዕ ከምተን ካልኦት ደሴታት ተጀሚራ እኳ እንተነበረት ኣብ መፈጸምታ ከይበጽሐት ቁጠባዊ ቁስ ስለ ዘጋጠመ ኣብ መንጎ ህንፀት ደው ኢላ ነይራ። ምስ ምንዋሕ ግዜ ድማ እቲ ሕፃ ተባሕጊጉ ስለ ዝኸደ ካልእ ቅርፂ ንኽትሕዝ ተገደደት። ነዚ ዝረኣየ ናኪል ፕሮፐርቲ ድማ ነዛ ደሴት ተቐላጢፉ ንኽድሕና ተጓየየ። ናብቲ ዝተሓሰበቶ ቅርፂ ንኽመልሳ ቁጠባዊ ዓቕሚ ስለ ዘይፍቅደሉ ድማ ስማ ካብ ፓልምዴራ ናብ ዴራ ኣይስላንድ ቀይሩ በቲ ሒዛቶ ዝነበረ ትሕቲ ቅርፂ ተመርኪሱ ገለ ምምሕያሸ ጥራይ ብምግባር ኣብ መፈጸምታ ንኸብፅሓ ወሰነ። ኣብታ ደሴት ሓደ ዓቢ ሞል፣ 2 ሰማይ ጠቀስ ህንፃታትን ሾፒንግ ስትሪትን ንምህናፅ ድማ ኣብ መደምደምታ በፅሐ። ዝተረፈት ደሴት ዓለም እያ። እዛ ፕሮጀክት ብ300 ደሴታት ዝቆመት ኮይና ዝበዝሐ ትሕተ ቅርፂ ናይዛ ደሴት ብሕፃ ተደብዲቡ ንህንፀት ድልው ነይሩ። ልዕሊ 300 ካብተን ደሴታት ድማ ቅድሚ እቲ ቁጠባዊ ቁስ ምኽሳቱ ኣቐዲሙ ከም ዝተሸጠ ይፍለጥ። ይኹን እምበር መንግስቲ ሃገር ዱባይ ኣብ ካልእ ንግዳዊ ስራሓት ከተኩር ስለ ዝመረፀ እዛ ደሴት ዝኾነ ምምሕያሻት ክግበርላ ኣይተኻኣለን። ወላ እኳ ዋጋ ብርኪ ሪል ስቴት ናብ ንቡር ዋግኡ እንተተመልሰ ልዕሊ 10 ዓመት ሓሊፉሎ ደፊሩ ኣብዛ ደሴት ገንዘቡ ከውፍር ዝተረኣየ ሰብ ግን የለን። እዚ ዝኾነሉ ምክንያት ድማ ዓለማዊ ዋዒ ብዝኸተሎ ገለ ክፋል ናይተን ደሴታት ብማይ ክወሓድ ምጅማር እዩ። እዚ ይኹን እምበር ኣውፈርቲ ንምስሓብ ተባሂሉ ሓንቲ ቪላ ኣብ ኣፐር ናቪክ ኣይስላንድ ዝተባህለ ደሴት ብምህናፅ ንበጻሕቲ ክፉት ገበርዎ። እዚ ከምዚ ኢሉ እንከሎ ነበርቲ ደሴት ፓልም ጁሜራ ብብቕዓት ናይ ኣብ ደሴቶም ዝርከብ ማይ ከማርሩ ጀመሩ። እቲ ነዛ ደሴት ተቐኒትዋ ዝርከብ መሬት ነታ ደሴት ካብ ማዕበልን ምብሕጋግ ምድርን ዝከላኸለላ እኳ እንተኾነ ነታ ውሽጢ ክልሉ ዝኣተዎ ማይ ግን ቀልጢፉ ንደገ ስለ ዘየውፅኦ እቲ ማይ ክረስሕ ጀመረ። ብተወሳኺ ተፈጥራዊ ገማገም ባሕሪ ዱባይ ቀጻልነቱ ኣብ ምልክት ሕቶ ክኣቱ ጀመረ። እዚ ዝኾነሉ ምክንያት ድማ ዝበዝሕ ካብቲ ነዘን ደሴታት መስርሕ ተባሂሉ ዝመፅእ ሕፃ ካብቲ ገማገም ባሕሪ ዝተወስደ እዩ ነይሩ። ብድሕሪ እዚ መሬት ናይቲ ገማገም ባሕሪ ብማይ ስለ ዝተባሕጎገ እቲ ተፈጥራዊ ገማገም ባሕሪ ቅርጹን ጥልቀቱን ተመዛበለ። እዚ ኩሉ ዝመንቀልዩ እቲ ፕሮጀክት ኣብ ግዜኡ ክውዳእ ኣይተኻለን። ኣብ ወርሓት ክራማት ናይ ዓመት 2012 ግን ሓደ ዘ ሮያል ኣይስላንድ ቢች ክለብ ዝተባህለ መዘናግዒ ማእከል ኣብ ሊብናን ኣይስላንድ ዝተሰመየ ደሴት ተኸፍተ። እዚ መዘናግዒ ማእከል ብግዜ ቀትሪ ጥራይ ንበጻሕቲ ክፉት ኮይኑ ንበጻሕቲ ናብዛ ደሴታት ዝመላለሳ ጀላቡን ካልእን ዝተዋደደሉ ኣዝዩ ምዕቡል መዘናግዒ ማእከል እዩ። ካብዚ ቀፂሉ ኣብ 2014 ዓመተ ምህረት ሓደ ኣውስትራልያዊ ናይ ሪል ስቴት ካምፓኒ $5 ቢልዮን ገንዘብ ሰሊዑ ካብዚ ወርልድ ኣይስላንድ ወይ ደሴት ዓለም ነተን ኤውሮጳ ዝውክላ 6 ደሴታት ፈልዩ ንክሃንፀን ተበገሰ። ስም ናይዚ ፕሮጀክት The Heart of Europe ኮይኑ ዕላምኡ ድማ ነቶም ኣብ ሃገራት ኤውሮጳ ኣብ ከተማታት ቬኒስን ሞናኮን ዝርከቡ ዓበይቲ ዘመናውያን መስሕብ በጻሕቲ ዝኾኑ ሆቴላት ብንኡስ ዓቐን ኣብ መሬት ዱባይ ንክሃንፆም ዝብል ነበረ። ቀፂሉ እቲ ካምፓኒ ኣብ ደሴት ስዊዝ ሓደ ሰብ ዝሰርሖ ውርጪ ዝውንን ዓቢ ፕላዛ ንክሃንፅ መደበ። ብተወሳኺ ኣብዚ ባሕሪ 130 ዝበዝሖም ኣብ ዓለምና ናይ መጀመርታ ፈጠራ ዝኾኑ ብስም ፈረስ ባሕሪ ዝጽውዑ ናይ ውሽጢ ባሕርን ኣንሳፋፍን ቪላታት እውን ንክህነፁ ተመደበ። ዋጋ ናይዞም ቪላታት $4.5 ሚልዮን ክኸውን ከም ዝኽእል ይግመት። እዚ ፕሮጀክት ገና ኣብ መስርሕ ዝርከብ ኮይኑ ቁጠባዊ ዓወት ከመዝግብ ድዩስ ክፈሽል ግና ኣብዚ ሕጂ ኮንካ ንኽትግምቶ ኣሸጋሪ ምዃኑ ኣብቲ ዓውዲ ኣፍልጦ ዘለዎም ሰባት ይዛረቡ። ኣብ ዓለምና ኣዝዮም ብዙሓት ሓደገኛታት ፕሮጀክታት እኳ እንተተጀመሩ ካብዚኣቶም ኣዝዮም ውሕዳት ጥራዮም ንኹሉ ፀገማቶም ሰጊሮም ኣብ መፈጸምታ ክበፅሑ ዝኽኣሉ። እዚ ናይ ዱባይ ፕሮጀክት መፈጸምቱ እንታይ ከም ዝኸውን ንግዜ ዝግደፍ ሕቶ ኮይኑ ንሎም ዝተሓስበ ኣብ ዙርያ ሰብ ዝሰርሖም ደሴታት ዱባይ ዘተኮረ ቪድዮ ነዚ ይመስል። ኣብ ዝቕፅል ብኻልእ ዝተፈለየ ትሕዝቶ ክሳብ ንራኸብ ሰላም።